ሰላም ጸኒሕኩም ክትኮኑ ሰብ ሙሉእ ተስፋ ኢና። እሞ ሎሚ ከዓኒ ቡን ጌርና ምሳኹም ክነዕልል ኢና። ከምቲ ዝበልናኩም እዚ ግዜ ብጣዕሚ ጥዑም ግዜ ኮይኑልና። ኣብ ኣሜሪካ መፂና ሲ ክንድዚ ግዜ ረኺብና፣ ኣዕሊልና፣ ተራኺብና፣ ግዜ ኣሕሊፍና ኣይንፈልጥን ኢና። ኩሉ ግዜ ዘጋጥም ነገራት ንፅቡቕ እዩ። ስለዚ ምስ ወደይ ቡን ጌርና ምሳኹም ክነዕልል ብጣዕሚ ብጣዕሚ ደስ እዩ ዝብለና። እሞ ሰላም በሎም መዓር ወደይ። ሰላም ሰላም ኩላትኩም፣ ደሓን ዘለኹም? ምሳና ቡን እንጆይ ግበሩ። ግዜ ዝረኸብኩምሉ ከዓ ከምዚ ጌርኩም ምስ ፋሚሊኹም እንጆይ ግበሩ፣ ምስ ኣዕሩኽ፣ ምስ መሓዙት። ቡን ብጣዕሚ ንመዕለሊ ፅቡቕ እያ። ሓንቲ ክሓተካ ደልየ ኣለኹ እስከ። ንስኻ እውን ትፈልጦ ኢኻ፣ ግን ክሓተካ። ንሕና ሲ ኣብ ኣሜሪካ ንነብር ኣለና። እዚ ናይ ኣሜሪካ ሲ ከመይ ትገልጾ? ናይ ኣሜሪካ ምንባር ሲ፣ ኣሜሪካ ፍሪደም እዩ ዝበሃል። ፍሪደም ማለት ከዓ ፍሪ፣ በቃ ኩሉ ነገር ክትገብር ሲ ፍሪ ማለት እዩ። ስለዚስ ፍሪ ክበሃል ከሎ ሲ ከመይ ማለት እዩ? እዚኣ ክትገልጸሎም ትኽእል ዶ? ካብ ዝረኣኻዮ፣ ካብ ዝተዓዘብካዮ፣ ሓፂር ግዜ ኣይገበርካን ኣብ ኣሜሪካ። ሕጂ ግለጸሎም፣ ኣነ ከዓ ብድሕሪኡ ዓቕመይ ክገልጽ እየ። ንዓይ ከም ዝመስለኒ፣ ኣነ ላይክ ፍሪደም ክበሃል ከሎ እዛ ዓዲ ብኩሉ ነገር ፅቡቅ እዩ። ኩሉ ሰብ ፍሪደም የድልዮ እዩ። ግን ተሪኢኽዮ፣ too much freedom ድሕር ኣሊካ ሰብ ተልይዎ፣ ኔጋቲቭ መፅእ፣ ፖዚቲቭ መፅእ። ሕማቅ ኣለዎ፣ ፅቡቅ ኣለዎ። Too much freedom ተሪኢካ ኩሉ ፅቡቅ ኣይኮነን። ፍሪደም ማለት ከዓ ኩሉ ፅቡቅ ነገር ኣይኮነን። ይደለኪ ሕጂ ሕማቅ መፅእ፣ ፅቡቅ መፅእ። ሕጂ ኣብዚ ዓዲ ማለተይ ኣነ ከም ዝሪኦ ማለት እዩ። ፍሪደም ሕጂ ስለ ዘለካ ኣነ ሕጂ ኣብ ናይ ሽጉጥ ገዛ ከይደ ብናይ ሕጊ ኣትየ፣ ብሕጊ ኣትየ ገዝእ ከይደ ሽጉጥ ማለት እዩ። ፍሪደም ስለ ዘለኒ። ሽጉጥ ማለት? ባክግራውንድ ቸክ ገይሮም ገለ ሽጉጥ ማለት እዩ? ሽጉጥ ክሕዝ ይኽእል እየ ማለት እዩ ኣነ። ብኣሜሪካ ፍሪደም ስለ ዘለኒ። ኣብ ኣሜሪካ። ያ፣ ሕጂ ወዲ ክንደይ ምስ ኮንካ? I think ድሕሪ 18 መሰለኒ። ሕጂ ፅቡቅ ነገር እዩ እዚ፣ ሕማቅ ነገር እዩ። ኣብዚ እንታይ ብሎ ኣብዚ ዓዲ ነብስኻ ትከላኸለላ፣ ከዓኒ ወይ ከዓ ላይክ እንጀለኪ ከምዚ ናይ ሃንቲንግ ገለ ክትጥቀመሉ ትኽእል ይብሉ ኣብዚ ዓዲ። ሕጂ ብኸምኡ ከዓ ካልእ ፀገም መፅእ፣ ብዙሕ ሰባት ብሽጉጥ ሒዙ ገለ ብኸምኡ ከዓኒ ሹቲንግ ይልዕል፣ ምቅትታል። ምቕታል ይልዕል። ኣብ ኤርትራ ገጠር ሪኢኽዮ? ሽጉጥ ኣይፍቀድን እዩ ንዝኾነ ሰብ ክወሃቦ፣ ተጋዳልቲ ጥራይ ክገዝእ ኣይክእልን እዩ። ሕጂ ከምኡ ተተሓሒዝክዮ ሲ ፅቡቅ ነገር ኣለዎ፣ ሕማቅ ነገር ኣለዎ። ፅቡቅ ነገር ኦኬ፣ ነብስኻ ትከላኸላ ትኽእል ኢኻ ይብሉ ብዚ ዓዲ። ሕማቅ ነገር ከዓ ሰብ ክሞት ይኽእል እዮም። እቲ ካልእ ነገር ከዓ ከምዚ ስኩል ሹቲንግ ኣሎ ሕጂ ኣብዚ ዓዲ ሕማቅ እዩ በቃ፣ like, you know what I'm saying? Mass shooting ከምዚ ስኢሎም ሽጉጥ ሒዞም ኣብ ትምህርቲ ኣትዩ ይቐትሉ ተምሃሮ ገለ ጀሚሮም ጆ ኣብዚ ዓዲ። 'Cause too much freedom ስለ ዘለዎ ሰብ። When you have too much freedom ደለኻ ትገብር፣ ግን ኣብ ትእሰር፣ ኣብ ቤት እስራትኻ ይፈርደካ ማለት እዩ። ኦኬ፣ እሞ ሕጂ እቲ ፅቡቅ ዶ ይበዝሕ ሕማቅ? ፅቡቅ ዶ ይበዝሕ ትብል ወላ ሕማቅ? ኣነ ፅቡቅ ይበዝሕ ይብል፣ ግን ሕማቅ ኣለዎ ከዓኒ። ግን ሕማቅ ኣይበዝሕን እያ ዝብል፣ ፅቡቅ ይበዝሕ ይብል። ኣብዚ land of opportunity እዮም ዝብሎ እዚ ዓዲ ከማን። ምስ መፅኻ ሲ ኣብዚ land of opportunity ክብሎ ከሎ ሲ ኣብዚ ዓዲ መፂኻ ሲ ከምዚ ደለኻ ክትገብር ትኽእል ኢኻ እዮም ዝብሉ። ሓቂ እዩ ግን። ደለኻ ክትገብር ትኽእል ኢኻ፣ ወላ ሰብ ክትቀትል ኢኻ ማለት እዩ። ማለት እዮም። Like ግን land of opportunity ክብሎ opportunity ለካ ዝኾነ ክትገብር ማለት እዩ። ግን ብዝኾነ ማለት እዩ፣ ሰክሰስ ድዩ፣ ደለኻዮ ማለት እዩ፣ ዘረባ ድዩ፣ ኣብ ዝኾነ ሲ ክትኣቱ ትኽእል ኢኻ፣ ደለኻዮ ጌርካ ሲ ማለት እዩ። ዝኾነ ስፒች ክትገብር ትኽእል፣ ኣብ ዝኾነ ፕሮተስት ክትገብር ኣኼባ ትኽእል ኢኻ። ክትመርፅ ትኽእል፣ ኩሉ መሰል ኣለካ። ብርግፅ ፅቡቅ ነገር ኣለዎ ብዙሕ፣ ከምቲ ዝበልካዮ ብዙሕ ፅቡቅ ኣለዎ። ግን ካብኡ ዘይፍለ ማዕረ እቲ ፅቡቅ ከዓኒ ሕማቅ ኣለዎ እየ ዝብል ኣነ። ማዕረ እቲ ፅቡቅ ሲ ብዙሕ ፅቡቅ ነገር ተሃልዩ፣ ኣብቲ ፅቡቅ ጥራሕ ስለ ነተኩር፣ ነቲ ፅቡቅ ጥራሕ ስለ ንርኢና እምበር ማዕሪኡ ከዓኒ ብጣዕሚ ሕማቅ ነገር ኣለዎ። Yeah, for sure. ስለዚስ፣ ፍሪደም እንድሕር ደኣ ተባሂሉ ሲ፣ ብጣዕሚ፣ ሰብ፣ ፍሪደም ተባሂሉ ብጣዕሚ ብብዝሒ ይጠፍእ። ብጣዕሚ ብብዝሒ ሞት ኣሎ። ፍሪደም ተባሂሉ፣ ዝዘናጋዕ ሰብ፣ ፎር ኤግዛምፕል፣ ኣብ ላስ ቬጋስ፣ ዝዘናጋዕ ሰብ ኣብ ፖላሶ ደይቡ ሓደ ሰብኣይ ድማ ወላ ብዓበይቶም እዮም፣ ከም ፋን ይሓስብዎ። ንሰብ ምጥፋእ ስኒ ከም ፋን ይሓስብዎ ኣብዛ ዓዲ። It's really, really ብጣዕሚ፣ ብጣዕሚ ሕማቕ እዩ፣ ሕማቕ እዩ። ኣነስ ካብቲ ፅቡቅ ከማነይ ሕማቖም ይበዝሕ እየ ክብል ዝኽእል ካብ ዝረኣኽዎን ካብ ዝተዓዘብክዎን። ኣብ ዩኒቨርሲቲ ኣትዮም ንተምሃሮ ዩኒቨርሲቲ ብዘይ ሓደ ምኽንያት ኣትዩ ሓደ ወላ ተምሃራይ ካብኦም ወላ ሽጉጥ ናቱ ተዘይብሉ ናይ ስድርኡ ሽጉጥ ኣብ ገዛ ይፀንሕ። ናይ ስድርኡ ልዒሉ ከይዱ፣ ውይ፣ ተሲሳ ሎሚ ከኣ ደሓን እያ። ዝዘናግዑ ሰባት ኣብ ላስ ቬጋስ፣ ብምሉኦም ነዞም ዝዘናግዑ ዓበይቲ ብረታት ቀሪቡ። ኢማጂን። ያ። ወላ ኣብ ስታርባክስ ዝዘናግዑ፣ ምቕታል፣ ሙቪ ቲያትር ኣቲኻስ ምቕታል፣ ኣብ ኩሉ ሰብ ዝእከበሉ ዝኾነ በቃ ብጣዕሚ፣ ብጣዕሚ፣ ስኬሪ። ወላ ናብ ትምህርቲ ደቅኻ ክትሰድድ ትፈርሕ፣ ወላ ህፃናት ኣብ መዋእለ ህፃናት ኣትዮም ኣብ ንኣሽቱ ቆልዑ፣ ወላ ኣነስ ኣብዛ ዓዲ ሲ ሕማቕ ይበዝሕ እየ ዝብል ሓቂ ንምዝራብ ኣዎ። ንዓይ ዝስማዓኒ ማለት እዩ። ወላ ትምህርቲ ሲ ደቅኻስ ትምህርቲ ክትሰዶም ወላ ሲ እዛ ከብድኻ ሓቒፍካ ኢኻ ትሰዶም ትምህርቲ። ወላ ንኣሽቱ ድዮም ዓበይቲ ድዮም ማእከሎት ድዮም ኣብ ዝኾነ ቦታ ሰብ ዝእከበሉ ብጣዕሚ፣ ብጣዕሚ፣ ሕማቕ ዝበዝሖ ዓዲ እዩ። ቀሲንካ ወፊርካ ይትምለስ። ፍርሓት ዝመልኦ ዓዲ፣ ምስ ጎረቤትካ ኣይትተኣማመን፣ ሰላም ኣይትበሃሃል፣ እንታይነትካ ኣይትፋለጥን። እንደገና ከዓ 18 ምስ ገበረ ከዓኒ እዚ ኩሉ እንዳተረአ ከዓ 18 ምስ ገበረ ሽጉጥ ክገዝእ ይፍቀደሉ። ብረት ዝደለየ ዓይነት ብረት ክገዝእ ይፍቀደሉ። ያ። 18 እኮ ገና ዓበየን እኮ። ወላ ሓንቲ እኮ ይክውስን ዘይፈልጥ ኣንቲ ይፈልጥን። ያ። ሕጂ፣ እዚ ኩሉ ርኢኻ፣ ኣነ ብናተይ ርእይቶ፣ እዚ too much freedom፣ ኣየድልን እዩ እየ ዝብል። እንደገና ከዓኒ፣ ኣብ ኣሜሪካ ንነብር ኣለና፣ ካብ ንመፅእ ውሕድ ኣይገበርናን፣ ካብ ዝረኣናዮ ከዓኒ ካብ ፅቡቕ ሲ ነታ ፅቡቕቲ ስለ ነስተማቕራ ኢና እምበር ሕማቕ ይበዝሕ። ብዘይገለ ምኽንያት መንእሰያት ይቕተሉ። ብዘይገለ ምኽንያት፣ በቃ just for fun ኢሎም ሰብ ይቐትሉ። ኣብ ሞል ኣብ ዝኸድካዮ ሲ ሰላምን ቅሳነትን የብሉን። በቃ ፍሪደም ይበሃል እምበር ሰላም ቅሳነት የብሉን። በንጻሩ ግን ኣብ ዓድና ኣብ ሞል ኬድካ ምቕታል የለን፣ ኣብ ቤት ትምህርቲ ኬድካ ምቕታል የለን። ኩሉ ዝገለጽዎ ማለት እዩ። እንደ ስለዚ ሲ፣ ኣነስ ከም ኣነስ፣ እዚ ኣሜሪካ ፍሪደም ይበሃል ልክዕ ሰሪሕካ ህይወት ክትቅይር ትኽእል ኢኻ፣ ሰሪሕካ ክትኣቱ ትኽእል ኢኻ። እንተዘይኮይኑ ግን እዚ ሙሉእ ሙሉእ ፍሪደም ንወዲ ሰብ ብጣዕሚ፣ ንዕድመ ህይወት እዩ ዘሕፅር፣ ንዕድመ ሰብ እዩ ዘሕፅር። ቆፂርካ ዘይውዳእ መንእሰይ እዩ ዝጠፍእ። ያ። ወላ መንእሰይ ንመንእሰይ ተባኢሶም ሕጂ ሲ፣ ኦቨር 18 ኮይነ ኢልካ ኩልኻ እንድሕር ሽጉጥ ሒዝካ ሲ ሓንቲ መዓልቲ ምሕራቕ ኣላ፣ ወላ ንስድራኻ እውን ምጥፋእ ኣላ። ስለዚ እቲ ቀንዲ ነገር እቲ ብረታት ምሻጥ ደው ክብል ኣለዎ እየ ዝብል ኣነ። ደው ክብል ሲ ብርቱዕ እዩ ሕጂ፣ because already ኩሉ ሰብ ስለ ሒዙ ስለ ዘሎ ኖ። ደው ወላ ተቢልካዮ ሲ ዝቕይር ኣይኮነን ተቢልካ። ሕራይ ብርቱዕ ኢልካዮ ደው ክብል ኣይክእልን እዩ? ንሱ ብፍጹም ደው ክብል ኣይክእልን እዩ። Like እዚ ናይ ሽጉጥ ገለ ኦ። ብፍጹም ኣነ ዝመስለኒ ደው ክብል ኣይክእልን እዩ። Because ብዝኾነ ኮይኑ ኣብዚ ዓዲ ኦ። ቴክኖሎጂ ስለ ዘሎ ገለ ስለ ዘሎ ብዝኾነ ኮይኑ ሲ ሰብ ክረክብ ክሕዝ ይኽእል እዩ ሽጉጥ ብዝኾነ ኮይኑ ክሕዝ ይኽእል እዩ። እዎ፣ ማለትሲ፣ እዎ፣ ወላ ብላክ ማርኬት ድዩ ገለ ኮይኑ ሲ ክሕዝ ትኽእል እዩ። ተረዲእካ ኣሎ? ወላ መንግስቲ ደው ኣቢሎ ብሕግስ ያ፣ ወላ ደው ኣቢሎ ሲ ብዝኾነ ኮይኑ ሰብ ንሕደሪ ክሕዝ እዩ ማለት እዩ። ደው ተበልተና። እዎ፣ ምስ ምዕባለ እዩ። ሬጉሌሽን ጥራሕ ክትገብረሉ ትኽእል እምበር ምስ ዘሎ ምዕባለ ከዓ እዩ። ያ፣ ግን ደው ተብሎስ ኣይትኽእልን። በስ ብርቱዕ እዩ ማለት እዩ። ብዙሕ ላ የድልየካ እዩ፣ ብዙሕ ሕጊ የድልየካ እዩ። ከቢድ እዩ። ያ፣ ግን ኩሉ ፅቡቅ ነገር ኣለዎ። ሓደ ሓደ ግዜ ሕጂ ሲ ናይ ሽጉጥ ነገር ሲ ፅቡቅ ኣሎ ማለት እዩ። ሕጂ ሲ ገሊኦም ሪች ፋሚሊ ተኮይኖም ሲ ኣብ ሓሙሽተ ሰባት ተመፂኦም ክወስዱ ክሰርቁሎም ሲ ካብ ገዝኦም ሽጉጥ ዘይብሎም ሲ ወይ ክቐትልዎም እዮም ወይ ክቀተሉ እዮም ማለት እዩ። ኾኒ እሞ ኣነ ወላ ሰሪቖም ምዃን ይሓይሽ። ምክንያቱ ካብ ምቅትታል ካብ ነቲ ክሰርቕ ዝመፀ ኣብ ካልእ ስቴት ዲፍረንት ላን እዩ ዘለዎም። ኣብ ካልእ ስቴት ከምዚ ላይክ ፍሎሪዳ ገለ ሕጂ ሰልፍ ፕሮቴክሽን ዝበሃል ኣለዎ። ነብስኻ እንድሕር ነብስኻ እንድሕር ተሰሚዕካ ከምዚ ዴንጀር ኣቲኻ ሕማቕ ነብስኻ እዩ። ክትከላኸለላ ትኽእል ኢኻ ማለት እዩ። ከም ዝፀላእ ከም ዘለካ ተፈሊጥካ ገለ መለ ወይ እንድሕር ከምዚ ተባኢስካ። ላይፍካ ኣብ ዴንጀር ተኮይኑ ነብስኻ ክትከላኸለላ ትኽእል ኢኻ ብሽጉጥ ከመይ ጌርካ። ዴንጀርስ ክበሃል ከሎ ሲ ኣነ እቲ ሽጉጥ ሒዙ ገዛ ከዓ ተሪኻ ሹት ገብሮ ትኽእል ኢኻ ይብሉ ኣብ ፍሎሪዳ ማለት እዩ። ኣብ ካሊፎርኒያ ኣይከውኒ፣ ኣብ ፍሎሪዳ ገለ ሕጂ ከምኡ እዩ። ሽጉጥ ሒዙ እንተኣትዩ ንገዛኻ ያ። ተሪኢኻዮ። Yeah. ኣብ ዲፍረንት ስቴት ዲፍረንት ሩል ኣሎ ላ ቢካዝ ኩሉ ኣሜሪካ ሓደ ኣይኮነን። ካዝ ስቴት ኣሎ ዝተፈላለዩ ብስቴት ብስቴት። ግን ያ ሓቂ ኻ በቃ ክቕየር ኣይክእልን፣ ከቢድ እዩ። እንደገና ብዝሒ ኣለዎ ኣሜሪካ፣ ግፍሒ ኣለዎ ነንበይኑ። Yeah. 50 ስቴት ሲ it's not easy, right? ካልእ ከዓ ተግደ ይሮት። ኦኬ። እንድሕር ዘይፈሊጥኩም ኒውስ ሪአ ሕጂ ሓድሽ ኒውስ እዩ። ኣብ ዩጋንዳ ማለት እዩ። ኣብ ዩጋንዳ ሕጂ እንታይ ሽሙ ገይሮሞ? እንታይ? In our country, we will have our morals, we will protect our children, and we are making this law, we are making this law for ourselves, we are making this law for our children, we are making this law for the children of our children. This country will stand firm. And once it passed, I can tell you, Madam Speaker, we are going to reinforce the law enforcement officers to make sure that homosexuals have no space in Uganda. ጌይ ክትኮን ኣይፍቀድን እዩ ኣብ ዩጋንዳ ኢሎም። ኣይነፍቅዶን ኢሎም ማለት እዩ። ኣይነፍቅድን ዶ ኢሎም? ያ፣ ኣይነፍቅድን ዋይ። ማለት ኢላ። ሕጂ እንታይ ኮይኑ እንታይ ጽቡቕ። ሕጂ ጽንሐማ፣ ዋ። ጽንሐማ። ኦኬ። ሕራይ። ሕራይ፣ ናትኪ ኦፒኒየን እዩ። ኦልራይት። ሕጂ እኒ ኣሜሪካ እንታይ ኢሎም? ወይ ሊጋላይዝ ግበርዎ፣ ወይ ኣይንሕግዘኩም ኢና ኢሎም ኣሜሪካ ሕጂ ኸ። ከዛ ኣሜሪካ ተቐበልዎ፣ ሕጋዊ ግበርዎ፣ ያ። ወይ ድማ ኣይንሕግዘኩም። ወይ ኣይንሕግዘኩም ኢሎም። ሕጂ ናይ ዩጋንዳ ባዕልና ንፈልጥ ኢሎም ኢሊጋል ገይሮሞ ጌይ ማለት እዩ፣ ጌይ ምዃን። ኣይክኸውንን እዩ ኢሎም። ያ፣ ኣብ ዓድና ሰብ ኣይፍቀድን እዩ ኢሎም። ሕጂ ኣብ ኒውስ ኣምፂኦሞ ከምኡ ኢሎም? ያ። ሕጂ እንታይ ክብለክ ደልየ፣ ኣብ ኣሜሪካ ሕጂ ፍሉጥ እዩ። ኣብዚ ኣሜሪካ ኣብ ኦልሞስት ኣብ ኩሉ ስቴት ሲ ጌይ ሲ ሊጋል እዩ ኣነ ዝብሎ መስለኒ። ሕጋዊ። If I'm not wrong፣ ኣብ ኩሉ ሲ ሊጋል እዩ። ስፔሻሊ ኣብ ሳን ፍራንሲስኮ፣ ኣብዚ ካሊፎርኒያ ሊጋል ገይሮም እዮም ጌይ ማሪጅ ማለት እዩ። ጌይ ማሪጅ ዋላ ንወዲ ንወዲ ትመርዓ ተለካ ማለት እዩ። ሕጂ ኣነ ዝብል ስቕ በል። ኣነስ ንዕኡ ኦኬ፣ ስቕ በል። ሕጂ ኣነ ዝብል፣ ኣነ ኣይግድሸኒ። ሰብ ናቱ ዝደለዮ ይገብር ይብለ። ተረዲእክሎ? ኣብዚ ዓዲ ስለ ዝቕመጥ ኣነ ናተይ ኮንትሮል ክገብሮ ዘይክእል ናቶም ላይፎም ዝደለዮ ክገብሩ። If you wanna be gay, go ahead, no worry, okay? ኣነ ሓንቲ ዝስምዓኒ የለን። ኣብ ምሳይ፣ ኣብ ጥቓይ ጥራይ ኣይትቕረብ። ኣነ ጌይ ስለ ዘይኮንኩ እየ ዝብል። ተረዲእክሎ? ናቶም ዲሲዥን እዩ። ኣነ ክቕይሮ ዝኽእል የብለይ ማለት እዩ። Right. So ናቶም ዲሲዥን እዩ። ሓቂ ኸ፣ ናቶም ምርጫ። ናቶም ምርጫ እዩ። ትኽክል። በቲ ሕጊ ከዓ ስለ ዘፍቅደሎም ኣነ ከዓ ተኣሽሙ ክገብሩ ኣለኒ፣ ከምዚ ኤክሰፕት ክገብሩ ኣለኒ ማለት እዩ። ኤክሰፕት ማለት እዩ፣ እዎ። ጌይ ሬስ ክጸሊ የብለይ ማለት እዩ። እዎ፣ ኣይሄድ ክትብል የብልካ። ያ፣ ከምኡ ክስበልካ። ሕጂ ኣብ ዩጋንዳ ሕጂ ተሪእዮ እዎ። ኢሊጋል ገይሮሞ ማለት ሕጂ በቶም ዓዶም ሪኦም እዮም ከምኡ ገይሮሞ። እዎ። ሕጂ ሶም ከዓ ናቶም ቾይስ እዩ፣ ናቶም ሕጊ ስለ ዝኾነ ከዓኒ ኣይነፍቅድና ኢሎም። ኣሜሪካ ሲ እንታይ እያ ትዋዕያ ናብኡ? ኣምሲ ኣይንሕግዘኩምን ኢና ክትገብርዎ ኣለኩም ትብል። ንጽቡቕ ነገር ከዓ ተዝኸውን ከዓ ጽቡቕ ከዓ ንሕራይ። ንስኻስ ነዛ ገዛና ሲ ባዕልና ክነመሓድራ ሲ፣ እዚ ጎረቤትና መፂኡ ሲ፣ እንድሕሪ ንኣብነት እዚ ጎረቤትና መፂኡ ኣሃ። ነቲ ወድኺ ሲ ንምንታይ ኢኺ፣ ቀበጥበጥ ተብልዮ ዘለኺ፣ ተኽብርዮ ዘለኺ፣ ባራ በልዮ፣ ጓሓፍዮ፣ ወይ ድማ ገለ እኮ እዩ። ሕጂ ሕሰቦ። እንድሕር ፍቕሪ ሃልይዋ እታ ካንትሪ፣ እንድሕር ደኣ ሓላፊ ሃልይዋ ኸዓ፣ ጽቡቕ ዝኣልያ ፕሬዚደንት ሃልይዋ ኸዓ ሲ፣ ከም ድልየቱ ይእለያ እታ ናቶም ካንትሪ ሲ፣ ከም ድልየቶም ይእለይዋ። ያ፣ ናቶም ቾይስ እዩ። እወ፣ ናቶም ቾይስ እዩ፣ ናቶም ምርጫ እዩ፣ ናቶም ያ። ካንትሪ እዩ፣ ናቶም ሃገሮም እዩ። ኣሜሪካ ሲ ናቶም ሃገሮም እዩ። ግን ኣነ ዝብል ክትጸልእ የብልካን ሰብ፣ ቢካዝ ናቶም ቾይስ ስለ ዝኾነ ከዓኒ ክትጸልእ የብልካን። ከምዚ ወላ ጌይ ተኾኑ ገለሲ፣ ወላ ዋልድ ጌይ ተኾነሲ ክትጸልእ የብልካን። ንዝኾነ ሰብ ክትጸልእ የብልካን። ተረዲእክሎ? The same treat ሲ ሓደ ክገብሮም ኣለካ ንሰብ። ተረዲእክሎ? እሞ ትሪት ሓደ ክገብሮም ኢሉ እንድዩ ኣይነፍቅድን ኢሉ፣ ንኩሎም ሓደ ክገብሮም ኣሎ። እንድሕር ደኣ ዘይደልይዎ ኣይደልዮ። ዝደለየ ከዓ ሓቢኡ ይገብር። ናቶም ሕጊ እንድዩ። That's why ከምዚ ኣሜሪካ ሕጊ ዝገብሮ ናቶም፣ እናትካ ሕጊ እንድዩ ዘለካ። ሕጂ ኣብ፣ for example, I think ኣብ ኤርትራ ኣይፍቀድን እዩ። ኣይፍቀድን። እና ሕጊ ስለ ዘሎ፣ በቲ ሕጊ ትኸይድ። ኣብ ዩጋንዳ ኣይፍቅድን ኢሎም። So፣ ኣይፍቅድን እዩ። ጌይ ተኾንካ ኣብ ዩጋንዳ ኤክስፕረስ ክትገብር የብልካን ማለት እዩ ኣነ ዝብሎ። እንድሕር ኤክስፕረስ ክትገብር ተሊኻ ናብ ኣሜሪካ ትመጽእ፣ ኣብ ዝደለኻ ትገብር። ስለ ዘፍቅድ፣ ኣብቲ ዘፍቅድ ትኸይድ ዓዲ ማለት እዩ። ዘፍቅደልካ ሲ ትኸይድ ማለት እዩ። ሕጂ ኣነ ሕጂ ሓንቲ ክነግረክ ስቶሪ። ኩዕሾ ክጻወት ከለኹ ኣብ ሃይ ስኩል ማለት እዩ። ሕጂ ነይሮም ከምዚ ጌይሲ መጀመርታ ኣብዚ ዓዲ ምስ ኣተኹ ከምዚ ጌይሲ ከምዚ ዝፈልጦ ኣይነበርኩን ኣነ። ከምዚ ብፍጹም ሲ ከምዚ ሓሲበ ከማን ኣይፈልጥን። ከምዚ ኣይፈልጦን እየ ነይረ። ተረዲእክሎ? ኣይሕሰብን እዩ ማለት እዩ። ሕጂ especially ካብ ኤርትራ መጺኻ፣ ካብ ኣፍሪቃ መጺኻ ሲ ኣይትሪኦን ኢኻ፣ ከምዚ ኣይትሓስብን። ሕጂ ጀመርኩ ገለ ትምህርቲ ሲ፣ ገለ ኣዕሩኽተይ ሲ፣ እዚ ጌይ ገለ ብለኒ። እንታይ ማለት እዩ ጌይ፣ ጌይ ገለ? ንወዲ ዝፈቲ። ዋ፣ ከመይ ገይሩ? ንወዲ ዝፈቲ፣ በቃ፣ ከምኡ ምስ በሉኒ ሲ፣ ዋ፣ ከመይ ገይሩ ንወዲ ዝፈቲ? ገለኪ ከምዚ ገሪምኒ፣ በቃ፣ ከመይ ገይሩ ሲ፣ እዚ ወዲ ሲ፣ ከመይ ገይሩ ሲ ኣብ ወዲ ኣትዩ ክፈቲ? ድሓር ተፈልጥኩ ከዓ እሞ ከዓ፣ ወላ ኣዋልድ ሲ ጌይ ክኾና ክእላ እየን ኢሉኒ። ዋ። ከመይ ገይረ፣ ብፍጹም ሲ፣ ከመይ ገይረ፣ ሕጂ ገሪምኒ በቃ። ድሓር እናኸድኩ፣ እናኸድኩ፣ ክሓስበሉ ጀሚረ ሲ። እዚኦም ሲ፣ እዚኦም ጌይ ዝኾኑ ሲ፣ ከምኡ ድዮም ተወሊዶም ካብ ንእሽቶም ወይ ምስ ኣብ ዓበዮም ከምዚ ተቐይሩ፣ ሓንጎሎም ተቐይሩ ናብኡ ከዓ ጀሚሮም ኢለ። ግን ተሓሲብካ፣ ተሓሲብካ፣ ገሊኦም ካብ ንእሽቶም ጀሚሮም ከለዉ ከምዚ ናይ ዋልድ ኣለዎም፣ ከምዚ ገለካ ፌሚኒን ዝኾኑ ኣወዳት ኣለዉ። ከምዚ ናይ ዋልድ ኣክሽን ዝገብሩ ገለ ምጀለ፣ ወላ ዘረባኦም ገለ ምጀለኪ፣ ከምዚ ወላ ክጎዩ ከለዉ ከምዚ ኢሎም ዝጎዩ ናይ ዋልድ ጎያ ምጀለኪ። ሕጂ ትሓስብ ጀምር፣ like፣ ከምኡ ድዮም ተወሊዶም ወይ ሲ just ምስ ናይ ዋልድ ሓንጎል ተቐይሩ ሓንጎል ምስ ዓበየ። ሓቂ ኩላህና እንዲና ተገሪምና፣ ሰሚዕናን ርኢናን ስለ ዘይንፈልጥ፣ ብፍላይ ኣነ ወላ ኣነ ከማኻ እየ። ብጣዕሚ እየ ተገሪመ፣ ብጣዕሚ ገሪምኒ። ስጋብ ዝርእዮ ከማነይሲ የብል ነይረ ማለት እዩ። ሕጂ ከምቲ ዝበልካዮ ገለገለ ናይ ተፈጥሮ ክህሉ ይኽእል እዩ። ናይ ኣምላኽ ተፈጥሮ ከምዚ ናይ ጓል ከላ፣ ናይ ወዲ ስታይ ዘለዎ ኣላ፣ ኣክሽን ዘለዎ፣ ከም ናይ ወዲ ጥራሕ ወዲ ወዶ። ገለ ከዓኒ ወዲ ከሎ ከዓ ናይ ጓል ኣክሽን ዘለዎ፣ ከም ናይ ጓል ድምፂ ወላ ዘለዎም፣ ዳርጋ ናብ ጓል ዘበለ፣ ከምኡ ናይ ኣምላኽ ተፈጥሮ ክህሉ ይኽእል እዩ። ናይ ኣምላኽ ተፈጥሮ ሓንቲ ክትገብሮ ኣይትኽእልን ኢኻ። ናይ ኣምላኽ ናይ ኣምላኽ እዩ። እቲ ዝጽላእ ግን ምስ ዓበዩ ወሊዶም፣ ቆልዑ ወሊዶም ገይ ይኾኑ። ሰብኣይ ቆልዑት ወሊዱ ሓዳር ነይርዎ ተመሊሱ ገይ ይኸውን። ሓንቲ ኣሎ፣ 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 ኣንስቲ ቆልዑተን ወሊደን ምስ ዓበዩ ደሓር ዓበይቲ ኣንስቲ ገይ ይኾና። እዚ እቲ በቃ ብጣዕሚ እቲ ዝገርመካ ማለት እዩ። I think the reason ኣብኡ ዝኣትዩ ሰባት ሲ፣ I think እቲ ወሊድካ ሓዳር ጌርካ ነብሶም ሲ ኣይፈለጥዋን ኣለዉ። ተረዲእክሎ? ምስ ወለዱ ገለ ሲ፣ እቲ ነብሶም ሲ፣ they're not comfortable within themselves። ተረዲእክሎ? So comfortable ክኾኑ ምእንታን explore ይገብሩ ማለት ካልእ option። Just ነብሶም ክፈልጥዋ። ምስ ምጽላል እዩ ዝብሉ። ይኸውን ይኽእል እዩ። ግን ከምኡ እዮም ዝገብሩ ሰባት። ወሊድካ ክንዲ ሰብ ኮንካ ዓቢኻ፣ ተመሊስካ ናብ ናይ ጸይቂ ክትኣቱ ናይ ሸይጣን ሲ፣ እንደ ኣነስ እሞ፣ ቡን ረዲ ኮይና ኣላ? ቡን ረዲ ኮይና ኣላ። ኣወል ክንቀድሕ ኢና። ቅድሚ ኣወል ምቕዳሕና ግን ቁርሲ እውን ሓዙ። ያለ ኩሉ ነገር፣ ካብ ቅድመኹም ዘሎ ሓዙ። ደስ ዝበለኩም ቅጫ ኣሎ፣ ዕምባባ ኣሎ፣ ኣራንሺ ኣሎ፣ ብሉቤሪ፣ ወይኒ ናይ ዓድና ቀይሕ፣ ግሪን። ስለዚ ሓዙ ደስ ዝበለኩም ቁርሲ እውን፣ ስለዚ፣ ማጂክ ክትርእዩ ተደሊኹም፣ ጽንሑ። ማጂክ ክትርእዩ ተደሊኹም፣ እዚ ኩሉ ቁርሲ ቡን ኣብዚኣ ቅድመይ ገበርያ። Ready? 3, 2, 1. ከምዛ ዘለኩም። ዕምባባ ኣለኩም፣ ኣራንሺ ኣለኩም፣ ኩሉ ወይኒ ኣለኩም። ኣለኩም። ቅጫ። ቅጫ፣ ቅጫ ስጋ። ቀደም በሉ። ቀደም በሉ። ዋይ። ዝተባረኸን ዝተቐደሰን መዓልቲ ግበረልና። ኣሜን። ሰላምን ፍቕርን ኣውርደልና ጌታዬ። ምልእ ዝበለ። ኣብዚ ጎደሎ ይፈቱ። ምልእ ክትብል ኣላ። ሓደ ነገር ከም ዝበልኩ ጽቡቕ ነገር ኣሎ፣ ፖዚቲቭ ነገር ኣሎ። ሕጂ እንታይ ይብሎ ብዛ ዓዲ? ይንግ ያንግ ይብሎ። እንታይ ይንግ ያንግ? ይንግ ያንግ ማለት ፖዚቲቭ ኔጋቲቭ ማለት እዩ። ሕጂ ትሓስቢ ከለኺ እግረይ ሰርጀሪ ገይረ ምጮ። እዋ። ሕጂ እዚ ኔጋቲቭ እዩ። እንደለጊ እዚ ሕማቕ እዩ። ተጎዲአ ንድሕሪት ተመሊሰ ማለት እዩ። ሰርጀሪ ገይረ ተሪኮ። ኣይተመለስካ ኣለኻ? ኖ፣ ስምዕ ዶ። ኔጋቲቭ እዩ። ተጎዲኻ ሲ ፖዚቲቭ ኣይኮነ። ፖዚቲቭ ከዓ ኣብዚ ኮፍ ኢለ ቡን ሰቲ ኣለኹ ምሳኺ። ሕጂ ከምኡ ክትሓስብ ኣለካ። ዝኾነ ሕማቕና ኣሎ። ኣብ ዝኾነ ክትኣቲ ከለካ ሕጂ ሓቂኻ። ሕጂ ከምታ ዝበልኩኺ ናይ ሽጉጥ ኔጋቲቭ ፖዚቲቭ ኣሎ። ጽቡቕ ኣሎ፣ ሕማቕ ኣሎ። ሕማቕ ኣሎ፣ ጽቡቕ ኣሎ። ናይ ጌይ ከዓኒ ጽቡቕ ኣሎ፣ ሕማቕ ኣሎ። ኣብ ገሊኦም የፍቅድሉ፣ ኣብ ገሊኦም ኣየፍቅድዎን። ተሊኮ ኔጋቲቭ ፖዚቲቭ። ሕጂ ኣብ ዝኾነ ክትሪኦ ከለካ ዝኾነ ላይፍ ኩሉስ ኔጋቲቭ ፖዚቲቭ ኣለዎ። ኩሉስ ፖዚቲቭ ክህሉ ኣይክእልን። መብዛሕትኡ ክኸውን ኣይክእልን። መብዛሕትኡ ክኸውን ኣይክእልን። ትኽክል፣ ሓቅኻ ኣለኻ። ሕጂ ብኸምኣ ክንጠማ ኢና እዛ ቡን። ኣፋታት መስል። ኣዋ። ገለ ዓይነት በስመ ኣብ ወመንፈስ ቅዱስ። ችርስ። ዋው፣ ክጥዕም። ሃዋ ትጥዕም፣ ሃዋ። ናይ ገለ ዓይነት እያ። ገለ ዓይነት ሓፋስ እያ። ቨሪ ስትሮንግ፣ ስትሮንግ ቡን። ብእውነት። ጥዑም ግን። ሕጂ ገሊኦም ሕቶ ዝሓተትኩም ኣለኹም ኣብቲ ኮመንት ሴክሽን። ዋይ፣ እዚ ወደይ፣ እንታይ ኮንካ? ደሓን ዲኻ? እግዚኣብሔር የውርደልካ። ገለ ገለ ዝብል። የውርደልካ። እግዚኣብሔር የውርደልካ። ይኸውን እዩ። ኩላትኩም ከምኡ ኢልኩም። ኣሜን፣ ኣሜን። ኣሜን፣ ኣሜን ኢኻ ትብሎ። ግን እዚ ናተይ ሓንቲ ኮነ፣ ሓንቲ ኮንኩ፣ ዩ ኖው፣ ካልእ ዝበልኩኹም ካልእ ጸገም ኣለዎም። ኣነ ሕጂ ሓውየ ሸሞንተ ተሪፋትምላ ብእግረይ ዋክ ጀሚረ ዝብሉ ኣለዉ፣ ሓኪም ክብል ይብሉ ኣለዉ። ክንሪኦ ኢና፣ ኣብኡ ተበጻሕና። እዎ፣ ሓኪም ዋክ ክትገብር ኢኻ ክትጅምር ኢኻ ያ። ይብሉ ኣሎ። ሓኪም ኣፖይንትመንት ኣለኒ ድሕሪ 3 መዓልቲ። ክንወስደኩም ኢና፣ ክንርእየኩም ኢና። ቭሎግ ክንገብሮ ኢና እቲ ሓኪም ኣፖይንትመንተይ። ኣይ ሆፕ ምሰደይ። ዋኪን ይጅምር ሻዕ መዓልቲ። ሻዕ ክንሪኦ ኢና፣ ክጅምር ድያ ጅምርን ብእግረይ። ባያ፣ ሶ ኣምላኽ ፈልጥ። ኣምላኽ ፈልጥ ኢኻ ትብል። ሓንቲ ነገር ክንመሰኩም ንድሕሪት ክንመሶም ኢና። ሕጂ ኣቤታ ኣለና ኣብ ሰለስተ ዓዲ ኢና ተቐሚጥና። ኣብ እንዳቀያየርና። ሰገነይቲ፣ ደቀምሓረ፣ ዓዲ ቀይሕ። ኣብዚኦም ሰለስተ ከተማ እዩ ተቐሚጥና። ሕጂ ካብዘን ሰለስተ ከተማ ሕጂ ናብ ኩለን ንግዕዝ ገለ ነርና። ሕጂ ኣብዚ ዓዲ ዝፈልጦ ከ ሓይቲ እያ ነደይ። ክንደይ ትኸፍል ነርኪ ረንት ኢለያ። ረንት ትፈልጦ ኣብዚ ዓዲ ክቡር እዩ፣ ምጀለክ? ብጣዕሚ ክቡር ሕጂ እዩ። ኣብኡ ካብኡ ክንቅመጥ ከለና ክንደይ ትኸፍል ነይራ ገሪሙኒ፣ ምጀለክ? ሕጂ ሓይቲ እያ። ስራሕ ዘይብል ብእኹል። ስራሕ ስለ ዘይነበረ ገለ ከዓ ንስ ከመይ ሰብ ክኸፍሎ ነይሩ ረንት? ከመይ ይነብር ማለት እዩ። ሕጂ ሓይቲ ኣብዚ ክንደይ ትኸፍል ነርኪ ኢለኪ? ክንደይ ትኸፍል ነርኪ ኣብ ደቀምሓረ ሕጂ? I think 60 ገለ እዩ ዝኸውን። 60 ናፋ። ካብኡ ይበዝሕን እዩ። ያ። ሕጂ I think ኢልክን ሓደ ነገር፣ ሓንቲ መዓልቲ ከምዚ ናይ 5 ቅርሺ ድዩ ገለ ገለ ወሲኾም ኣላ እንጀ? እወ። ድሓር ጊዒዝኪ ካብ ተገዛ። 5 ቅርሺ ኮነ። 10 ቅርሺ፣ 20 ገለ ወሲኾምና ከምዚ፣ I don't know፣ ኣይዝክሮን ኤግዛክትሊ ግን ግን እወ፣ ምኽንያቱ ወላ 10 ቅርሺ ወሲኾም ከዓ ክትግዕዝ ትደሊ። ያ። ቢካዝ ዓቕሚ የለ። ያ። ሓቅኻ ወኒ። ኣይትርስዕን ኢኻ። ያ፣ ኖ፣ ላይክ፣ ከምኡ ኢልክን ነዚ ዝመጻኹም ግን ሽዑስ ኣይፈልጠን እየ፣ ንእሽተይ ስለ ዝኾንኩ። እወ። ግን ሕጂ እቲ ምውድዳር ወሲኾም፣ እወ፣ እወ። ላይክ፣ ብ10 ቅርሺ ናቕፋ ወሲኾም ምስ ትግዕዝ በቃ፣ በቃ። እወ፣ 10 ናቕፋ በቲ ሽዑ ግዜ ግን ብዙሕ እዩ። ብዙሕ እዩ። ያ። ወላ ግን ሓዚ ግን 60 ናቕፋ ሲ ክቡር እዩ ነይሩ ሽዑ ንኻ። በቲ ሽዑ እወ። ያ። ሕጂ ተደሊኽዮ፣ 60 ናቕፋ ብሕጂ ተደሊኽዮ ማለት ክንደይ ቅርሺ? ክንደይ? ክልተ፣ ኖ፣ 3 ቅርሺ ማለት እዩ፣ 4 ቅርሺ። 60 ናቕፋ ሲ 3፣ 4 ቅርሺ። 4 ቅርሺ፣ ዋው። 4 ዶላር ማለት እዩ። ግን ሕጂ that was 2000 ገለ ስለ ዝነበረ ሽዑ። እወ፣ ሽዑ ግን 4 ቅርሺ ኮነ ነይሩ ሽዑ፣ ወላ እወ፣ ቅርሺ ውሕድ ነይሩ። እወ። ዶላር ውሕድ ነይሩ። እወ፣ ሕጂ 100 ዶላር ሲ 700 እያ ነይራ። 700 ስሕት ኢሉ ስለ ዝመፀና ዝነበረ ገንዘብ ሸርፊ፣ ካብ ኣስመራ ከይደ የምፅእ ነይረ። ክንደይ ነይራ? 700፣ 100 ዶላር። 657 እያ ነይራ። ሕጅስ ብዙሕ እዩ ማለት እዩ። 10 ቅርሺ ከዓኒ ብዙሕ ስቤዛ ካብ ምሉእ የግብረካ እዩ ነይሩ ሽዑ። እዚ ጉዕ በርበረ ገለመለ ንኪሎ ቅርሺ ገለ እዩ። ንርብዒ ሲ ዳርጋ ሕርካም ገለ ኢኻ ትህበሉ ጉዕ በርበረ። ወላ ኮሚደረ 50 ሳንቲም ገለ እዩ ንፍርቂ ኪሎ፣ ንኪሎ ቅርሺ ገለ። ኩሉ ነገር ሲ ክቡር ኣይነበረን። እቲ ገንዘብ ከዓ ቫልዩ ነይርዎ፣ ፅቡቅ ነይሩ ማለት እዩ። ስለዚ 10 ቅርሺ ወሲኽናካ እንተኢሎምካ ትግዕዝ ኢኻ፣ ሙቭ ኢኻ ትገብር። እንደገና ከዓኒ እቲ ኣታዊ ከዓ የለን፣ ብዙሕ ኣታዊ የለን። እቲ ዓቕምኻ ስለ ዘየፍቅዶ እዩ። ገንዘብ ተዝህልወካ ስቕ ኢልካ ክትውስኽ ትኽእል ኢኻ። ግን በጃኹም ኣይትወስኹለይ ትብሎም ነቶም ዋና ገዛ። ንሶም ከዓ ወፃኢታት ይበዝሖም ይኸውን፣ ነቲ ገዛ መዐረይ፣ መለመፂ፣ ወይ ገለ ማይ ይስበር፣ ወይ ገለ ገለ ነገር እዩ። ሕጂ ንሶም ድማ ወፃኢታት ይበዝሖም ይኸውን፣ ነቶም ተኻረይቲ ክውስኹልካ ይደልዩ። ሕጂ ንስኻ ከዓ ዓቕሚ ትስእን፣ በጃኹም ኣይትወስኹለይ ትብሎም። ኖ ክንውስኽ ኢና እንተኢሎምካ ግን በሊ፣ ገዛ ስጋብ ዝደሊ ኣፅንሑኒ ትብሎም። የፅንሑኻ፣ ካልእ ገዛ ምስ ረኸብካ ካብኡ ዝሓሰረ ትግዕዝ። ዋላ እቲ ከውፅኻ ከለዉ ተሰማሚዕኻ እዩ። ከምዚ ናይዚ ዓዲ ይኮነን። ከምዚ ናይዚ ዓዲ ይኮነን። ኮንትራክት ስለ ዘየለ፣ ኣብ ዓዲ ኮንትራክት ኢኻ ትፅሕፍ። ኮንትራክት ኢኻ ትፅሕፍ። እወ፣ እሞ ትፅሕፍ፣ ስለ ትፅሕፍ ናይ ናይ ሰብ ስለ ዘይኮነ፣ መብዛሕትኡ ናይ መንግስቲ ድዩ ናይ ካምፓኒ ስለ ዝኾነ፣ ብሕጊ እዮም ዝኸዱ ዓዲ። እወ፣ ግን እወ። ግን ሕጊ ስለ ዘየለ፣ ፅሕፈት፣ ኮንትራክት ስለ ዘየለ፣ ናይ ቤተሰብ ገብርዎ። እወ፣ በጃኹም ኢልካ ትቕኒ ትኽእል፣ በጃኹም ኢልካ ዝኾነ ፍታሕ ትረክብ ኢኻ። ኣብዚኣ ግን ድሕሪ ዕለት 30 ኮይና ትኽፈል፣ ዕለት 30 እንድሕር ዘይከፊልካ፣ 5 መዓልቲ ይወሃባኻ ዕድል። 5 መዓልቲ ይፅበዩኻ። ድሕሪ 5 መዓልቲ ገንዘብ ይውስኹልካ። ወይ ይጉዕፍዎ እቲ ክዳውንትኻ ገለ። እወ፣ ድሕሪኡ፣ ድሕሪ ዘይከፊልካ፣ ኖ፣ ሕጂ እዚ ንሕና 5 መዓልቲ ይፅበዩኻ፣ 5 መዓልቲ ዘይከፊልካ ይውስኹኻ ገንዘብ። ናይቲ ትኸፍሎ ፍርቂ ዋጋ ይውስኹልካ። ድሕሪ 2500 ትኸፍል ኮንካ፣ 1200 ገለ ይውስኽ ማለት እዩ። እተን መዓልቲ ውስናት እዮም ዝህቡኻ። እንድሕር ከምኣ ዘይጌርካ ከዓ መፂኦም ባዕሎም ይእሽግዋ፣ ይዓፅዋ እታ ገዛ። ካብኣ ይዓፅዋ፣ ሽዑ ድሓር ፖሊስ ኣምፂኦም ኣቑሑትካ ይጓሓፍ ንደገ፣ ንስኻ ትጓሓፍ በቃ። በጃኻ ትብሎ የለን፣ ትልምኖ የለን፣ በቃ። ሕጂ ብቐሊሉ እቲ ሰብ ሆምለስ ክኸውን ኢዚ እዩ እዚ ዓዲ። ማለት ሰብ ሓገዝ ኣየቐንዩኻን እዮም። ወርሒ ይህቡኻን፣ 2 ወርሒ፣ 3 ወርሒ፣ 4 ወርሒ እንተቐንኻ እንታይ ኣለዎ ንሰብ? ካምፓኒ ስለ ዝኾነ ይኾን፣ ናቶም ሕጊ፣ ናይቶም ቤተሰብ ስለ ኣይግድሾምን ናይ ሰብ። ያ፣ በዚ ሰልዲ ንሰልዲ እንዳለ ዘሊ። ሰልዲ ዘድልዮም። ብዙ እዮም ዝገብሩ ዘለዉ ሰልዲ ኳ እንድሕር ስለ ንዓኻ ተገይሮም ከዓ ንኩሉ ሰብ ገብርዎ፣ ሙሉእ ኣሜሪካ ተዲክላ፣ so they can't do that። ብሕጊ እዮም ዝኸዱ፣ ብሕጊ ትኸይድ ስኻ ኸዓኒ። ተዲክላ፣ so ከምኡ ስለ ዝኾነ ፅቡቅ ነገር ከምኡ እዩ። ቢዝነስ፣ ናይ ቢዝነስ ፅቡቅ ነገር ከምኡ እዩ። ብሕጊ ኻ ትኣቲ፣ ብሕጊ ኻ ትወፅእ። እዚኣ ናይ ሎማዓንቲ ዕላል፣ ሓፃር ዕላል ምሳኹም ኣዕሊልና፣ ገለ ገለ ንፈልጦ ኣካፊልናኩም፣ ምሳኹም ሸር ጌርና ማለት እዩ። ንስኹም ከዓኒ ትፈልጥዎ ሓሳብኩም ግለፁልና፣ ንገሩና። ዘጋጠመኩም፣ ኣብ ዘለኹሞ ኣብ ስደት ዘለኹም ማለት እዩ። ኣብ ዝኣተኹሞ ዓዲ ዘጋጠመኩም፣ ዝኸበደኩም ወይ ዘገረመኩም ንገሩና፣ ወይ ድማ ክነቕርቦ ትደልይዎ ከዓ ንገሩና። ያ፣ ዝኾነ ሕቶ ተሊኩም ኣብቲ ካመንት ተፈሩ ጸሓፉ። ዝኾነ ሕቶ ከምዚ ናይ ታሪኽ፣ ናይ ኣደይ ተሊኩም ሕቶ ንዕለኩም ደልዮ ሕቶ ተሊኩም ዘይትፈልጥዎ ሕቶትና ወይ ዝኾነ ቶፒክ ክንዛረበሉ ዘለኹሞ ኣብቲ ኔክስት ፖድካስት እውን ጸሓፍዎ ኣብቲ ካመንት ክነምፅኦ ኢና ማለት እዩ። So, yeah. ኦኬ፣ ሓቂ እዩ። ከም ዝበለኩም ወደይ ግበሩ። ካልእ ከዓኒ፣ ኣብቲ ናተይ ዌብሳይት ኣቲኹም ረእይዎ። ጠስሚ ኣለኩም፣ በርበረ ኣለኩም፣ ሽሮ ኣሎ፣ ኩሉ ኣሎ። ሻንጣ፣ ነፀላ፣ መሽረፈት፣ ፍላግ፣ ኤቭሪቲንግ ከየትርፈልኩም ኣቲኹም ረእይዎ። ምርኣይ ከዓ ይሕግዘኒ እዩ። ቅድሚ እዚ ኩሉ ምባለይ ግን ስለቲ ሳፖርት ትገብሩኒ ብጣዕሚ ብጣዕሚ እየ ዘመስግን። ክብረት ይሃበለይ። ምስ ወደይ ብጣዕሚ ኢና ንፈትወኩምን ነኽብረኩምን። ካብቲ ንስኹም ብጣዕሚ ኢና ንፈትወኩም ትብሉና፣ ካብኡ ንላዕሊ ከዓ ንሕና ብጣዕሚ ንፈትወኩምን ነኽብረኩምን ማለት እዩ። ክብረት ይሃበልና። ቴንክ ዩ። ሓደሽቲ እንተኾንኩም ከዓ ሳብስክራይብ ግበሩ። ቀልጢፉ ክመጻኩም እቲ ንሕና ንሰርሖ ስራሓት እንድሕር ደኣ ደስ ኢልኩም። ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው። ፒስ።